እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ካብ ኤርትራውያን ናብ ኤርትራውያን ፖለቲካዊ፣ ማሕበራዊ፣ ቁጠባዊ፣ ሓፈሻዊ ኩነታት ሃገርናን ሕብረተሰብናን ኣመልኪቱ ወትሩ ሰሉስ ዝፍኖ መደብ ትግርኛ እዩ። ቅንያት ሰሙን። ጥፋእና ስላስ። ጉዳይ መጺጻ፣ ጉዳይ መጺጻ። ቻው። መሬት ተናዊጻ። ኣንታ እንታይ ኢኻ ኮንካ ክንድዚ ትርበጽ? እንታይ እዩ ተረኺቡ? ኣንታ እንታይ ከ ዘይርከብ? ጉዳይ መጺጻ፣ መሬት ተናዊጻ እናበልኩኻ። ጉዳይ መጺጻ? ኣንታ ወ መጺጻ፣ ወረ ቀርጺጻ። ኣባ ሃውኪ፣ ንስኻ እውን እኮ ነፊጽካ ኣለኻ። እንታይ እዩ ክንድዚ ተርባጽ? እቲ ዝኾነ እንዶ ግዳ ንገረና፣ መጺጻ ጎምጺጻ እንዳበልካ ግዜ ኣይትቕተል። ኣንታ እዚ ሰብኣይ ተስኡ ኢሎሞ፣ እዚ ኣኺስ ካብ መቓብር ድዩ ፍሒሩ ወጺኡ፣ ዋላ ተሸኒጉ ይሽኪዕና እንድዕሉ። እዚ ኩሉ ላይቭ ወጺና ከም ዘይገዓርና፣ ኣብ ፌስቡክ ዲኻ ትብሎ ዋላ ዩቲብ፣ ኣፍና መሊእና መርድእ ከም ዘይነገርናሲ፣ ካን በቃ ናብዛ ጽፍርና ክንኣቱ እንታ። ኣንታ ኣባ ሃውኪ፣ ብዛዕባኡ ዲኻ? ትስሕቕ ኣለኻ? ኣንታ ከመይ ዘናስመንካ ድርቁስ ይበላ ወደይ። ሰብኣይ ተሲኡ ዋሪዱና መልሓስና ጸይቑና እናበልናካስ ሰሓቕ ተራእዩካ? ኣባ ሃውኪ፣ ኩሉ ግዜ ታህዋኽ እንድያ ተባላሽወካ። ሕጂ እውን ተሃዊኽካ ከይትኸውን ኣረጋጊጽካ ዲኻ? ማለት ሰብኣይ ብህይወት ከም ዘሎኸ ጥሉል ሓበሬታ ኣለካ ድዩ? እሂ፣ እዚ ብህይወት ኣሎ ዝብልዎ ዘለዉ ሓሶት ድዩ? ከኒፉ እዩ ጥራሕ ከይትብለኒ። ኣንታ ብቐደሙ እውን እኮ በዓል ንስኹም ጥሉል ሓበሬታ እዩ ዘለኩም። ንዓኹም ከይንውከስ ስቕ ኢልና ዘዝበልዎ ክነወዓውዕ እኮ ከም ሓሰር ፈኺስና ኣንታ። ክንቲት ጸሪና። በል እስከ ኸበር ሃበና፣ ናትካ ይሓይሽ። ወሪዱኒ። ኣኽባር የብለይ፣ ከበር የብለይ። ከምታ ትሰምዓ እየ ዝሰምዕ ዝበሃል ዘሎ ከም ሰበይ ሰሚዐዮ። በል ግዳ፣ በዓል ንስኻ ንወረወረ እዝኒ ከም ዘይትህቡ ደኣ ግጡም እንድዩ። ንስኻ ዝሰማዕካዮ ርግጸኛ ክኸውን ኣለዎ። ጥሉል ሓበሬታ ጥራሕ እዩ ክኸውን ዝኽእል። ንገረና ግዳ። ኣባ ሃውኪ፣ ይብለካ እኮ ኣለኹ። ኣነ ጥሉል ሓበሬታ የብለይ፣ ጥቕሉል ሓበሬታ የብለይ። ከም ሰበይ ሞይቱ ኣይሞተን ኣሎ የለን ዝብል ወራወሬ ክሰምዕ ቀንየ። እንታይ ደኣ ዘረጋገጽካዮ ነገር ከም ዘለካ ትህወኽ ኣለኻ ዶ ትነፍጽ ኣለኻ ዶ እናበልካ ትወራዘይ? ንባዕልኻ ዘየጥለልካስ ዘየጥለልኩም ትብለና? ዘየጥለልኩም ኣይኮነን ዝገረመኒ። እንታይ ደኣ? ከየጥለልኩም ምጽላልኩም። ከም ሰብና ንሱ ደኣ። ተጸሊሎም ኣጸሊሎምና። መን ከም ዘጸለለካኸ ኣጥሊልካ ዲኻ? መን ክብሎ? ኩላ እንድያ ተጸሊላ። ሕጂ እውን እኮ በይነይ ዶ ዘሕፍር ገይረ? ክንደይ ፍሉጣት ሰባት እንድዮም ሼር በሉልና እናበሉ ነዛ ወረ ክነጉዱላ ቀንዮም። ከም ሰብና ኸኣ ሼር በሉልና፣ ሕጂ ዝበጽሓና ሓበሬታ ኣሎ፣ ካብ ዓዲ ሃሎ ዝተረኽበ ምስጢር ኣሎ እናበልና ክንተባተብ ቀኒና። ኣማሲኡ ግዳ መጺጻትና እምበር። በቃ ከይትቕደም ላይቭ እንዳወጻኻ ክትተባተብ ቀኒኻ። ሮይተርስ ተቐይርካ በቃ። እንታ ጸረ ምልኪ ዓርከይ፣ ኣነ ደኣ ብሽጣራ እንድየ እታ ጉዳይ ኣትየያ። ነቲ ካልኦት ኣብ ፌስቡክን ገለን ዘዝዘርግሕዎ ሓበሬታ ኣራርየ፣ ከምዛ ሕጂ ዝበጽሓኒ ውዑይ ሓበሬታ ከም ዘሎ ኣምሲለ ኣቀናቢረ እንድየ ክተባተብ ቀንየ። ማለት ምሽ ኣለካ፣ ባዕለይ ፍጥር ኣቢለ ዝዘርጋሕክዎ ሓበሬታስ የለን። በዚኣ፣ ናይ ብሓቂ በዚኣስ ኣይሕመን እየ። ኣላ ኣባ ሃውኪ፣ ፍጥር ኣቢሎም ዝዘርግሕዎ ሓበሬታ እንተደጊምካ እኮ ኣብቲ ናይ ፈጠራ ወረ ተሳቲፍካ ኣለኻ ማለት እዩ። ንዓባይ ትለኻኽመና? ኣዳመይ ኩላ ዝተቐባበለትሉ ናይ ፈጠራ ወረስ ንዓይ ክትልምጸኒ? ንዓባ ዘይናትና ኣይትሃበና። ደሓን ንሱ እሞ ይጽንሓልና። ተባህለ ኢልካ ምድጋምከ እንታይ ኣድለየ? ሓቂ ይኹን ሓሶት ብዘየገድስ፣ ባዕልኻ ዘየጥለልካዮ፣ ማለት ዘየረጋገጽካዮ ወረ ከተራጉድ ምህንዳድካኸ ቁሩብ ኣየሕንኽን ዶ? ንሱ ደኣ ሓንሳብ ጎል ኣቲና እንዲና። እንታይ ከብዳኻ ረገጸካ ኸ ወደይ ክሳብ ክንድኡ ንወረ ትቀዳደም? እቲ ወረ መዓስ ኮይኑ ረቢጹና? እንታይ ደኣ ኣንፈጸካ እሞ ወደይ? እቲ ግዜ ከምቲ ትሪኦ ዘለኻ ሽቑል የለ፣ ገለ የለ፣ ናብራና ካብ ኢድና ናብ ኣፍና እየ። እንተኾይኑልካ በስ ዝሓሸ ናይ መነባብሮ ቁጠባ ወረ ሸጥካ እዩ ዘሎ። ወረ ተወዓውዕ፣ ሼር በሉለይ እንዳበልካ ትጉስጉስ፣ ኸላስ ትበልዓ። ወረ እንተተሳኢኑ ኸኣ ጸርፊ ካስማ ናይ ገሊኦም ተወዓውዕ። ብሃይማኖት ድዩ ዋላ ብናይ ኣውራጃ ድዩ ዝጻረፉ ገለ ዓያሹ እንተረኺብካ፣ ነቲ ናቶም ዘረባታት ኣወዓዊዕካ መሬት ጫው ጫው ተብላ፣ ኸላስ ንስኻ ገንዘብካ ትሓፍስ፣ ሰብ ከኣ ትናቖት። ሓቂ ሓይሽ ኣብዛ ናይ ጸርፊ ምውዕዋዕ እኳ ተንከስ ኢለ ኣይፈልጥን እየ። እዛ ናይዚ ሓሳር ሰብኣይ መርድእ ግን ባዕ ተብልዕ እያ ነይራ። ተኾነ ሓቂ ይገብረልና፣ ተዘይኮነ ኸኣ ኣወዓዊዕና ንበልዕ ኢልና ኢና መቸም ቲፎ ኣቲና እያ። ድቕድቕ ኢለ እያ ኣንታ ወዲ። ኣላህ ኣባ ሃውጊ፣ ሓቂ ምዝራብካ ጥራሕ እኹል እዩ። ዘለናዮ እዋን ዘመነ ቴክኖሎጂ፣ ዘመነ ሓበሬታ ምዃኑ ይርድኣኒ እዩ። ደቂ ሰባት ዝያዳ ኣብ ሓበሬታ ዝግደስሉ መዋእል ከም ምዃኑ መጠን፣ ማዕከን ሓበሬታ ከፊትካ ንህዝቢ ናይ ሓበሬታ ኣገልግሎት ብምሃብ ኣታዊ ምርካብ ኣይጽላእን እዩ። ዝገርመካ ግን፣ ከም ስሱዕ ነጋዳይ ኣታዊ ንምርካብ ጥራሕ ናይ ፈጠራ ወረ እናመሃዝካ፣ ሓሶት ሼጥካ ህይወት ክትመርሕ ምፍታን እቲ ዝኸፍአ ድንቁርና እዩ። ዝሃነጽካዮ ቤት ባዕልኻ ምዕናው ማለት እኮ እዩ፣ እታ ኣባሃውካ ዓርከይ። ዝሃነጽካዮ ፓላሶ ሃዶሽዶሽ ኢሉ ኣብ ዝባንካ ክፈርስ እንከሎ መቸም ክሳብ ክንደይ ዕንወት ከም ዘውርደልካ ኣይጠፍኣካን እዩ። ዝኸፈትካዮ ሚድያ ብናይ ፈጠራ ወረ እንተሰሪሕካሉ ኸኣ ከምኡ ማለት እዩ። ሸኺልናያ እንዲና እንታ ጸረ ምርካ ዓርከይ፣ ተሃዊኽና። ኣንታ ናተይ ከኣ እምበር ዝገደደ። ብሚድያ ሸር በሉለይ ኢለ ምልፍላፈይ ከይኣክል፣ እዚ ኣኺስ ሰብኣይ ምስዚ ዓጥረስረስ ኢሉ ብእርጋን ተጠላቕዩ ምህላው፣ እዛ ወረ ሓቂ ክትከውን ኣለዋ ኢለ ንክንደይ ሰባት ድየ ቴሌፎን ደደዊለ ወረ ፈንየላ መስለካ? ዝገርመካ ኸኣ ንዓዲ ከይተረፈ እየ ደዊለ። ኸላስ ስድራ ጸኒታ። ጸረ ምልካ ዓርከይ፣ ፋዘር የለይ፣ ማዘር የለይ፣ ኩላ ፋሚሊ ተጋሒጣ ምዒጢር ወይ ዓዲ ኣበይቶ ክትዳጎን እያ። ዋይ ስሕታን መዓልቲ። ኣንታ ዳሕራይካ እባ ገድድ። ንዓዲ ደኣ እንታይ ክትብል ደዊልካ? ዋእ፣ ከበስሮም ኢለ ደዊለ። ወለድና ብደቅኹም ኩርዑ፣ ንመጽእ ኣለና፣ ኣብ ገበላ ጽንሑ ዝዓይነቱ ብስራት የስሚዐዮም። ሓቅኻ ኢኻ ጸረ ምልካ ዓርከይ፣ ህዉኽ ኢኻ ክትብለኒ። ማዘር ከበስራ ኢለ ምስ ደወልኩላ፣ ግደፎ፣ ከምኡ ዓይነት ፈንጠዝያ የለን። ካባይ ንላዕሊ ግዲ ክትህወኽ ጸኒሓ። ኣደይ ዕልል በሊ፣ ዕልል በሊ፣ መሬት ወጊሓ፣ ጸሓይና በሪቓ፣ ዕልል በሊ ምስ በልኩዋ፣ እንታይ ተረኺቡ እኮ ኣይበለትንን። ወይ ሙሲባ፣ እንታይ ደኣ በለት ወደይ? ዋይ ብስራትካ ትጥዓም ዝወደይ ኢላ ብዕልልታ እዝነይ ልኹኽ ክሳብ ዝብል ጭድድ ኣይተብለንን። እንታይ ክትብላ ከም ዝደለኻ ከይፈለጠት ድያ ኣንታ? ገጢማትኒ፣ ጌና ከይደርጓሕኩላ፣ ጸሓይና በሪቓ፣ ወጊሑልና ምስ በልኩስ ኣንታ ወዲ፣ ኣታ ካብኣ ከላ እያ ገጢማትኒ። ደሓር ከኣ ማዘር ብባህሪኣ ቆቋሕ እንድያ። ከይዱልና ዶ ዝርጉም? ኣሰይ፣ ኣሰይ፣ ኣሰይ ኢላስ ብዕልልታ ግደፎ ጭድድ ኣቢላትኒ። ኣንታ ናይ ማዘርካ እባ ይገድድ። ንስኻ ንፋስ ማዘርካ ጥሕኒ ዝዓይነቱ ድራማ እኮ ኢኻ ትነግረኒ ዘለኻ። ንዓባ ማዘርና ኣይትዘንጥለልና። ነታ ማዘረይሲ ጥሕኒ? ሶሪ እሞ ኣባሃውካ ዓርከይ ኣይትኾሪ። ንማዘረይ ጥሕኒ ኢልካ ዝኣኽለካ ጥሒንካስ ሶሪ ኸኣ ትብለኒ? ኣበሃህላኻ ክገልጽ እምበር ንማዘርካ ክዝንጥል ዝበልክዎ መዓስ ኮይኑ እሞ። ኣንታ ኣባሃውካ ዓርከይ፣ ኣብ ቀረባ እንዲኻ ኮይንካ ንኹሉ። ንፋስ ኢኻ ዘበለኒ ምኽንያት እውን እኮ ንሱ እዩ። ንዓይ ደሓን ተደለኻ ንፋስ በለኒ፣ ተደለኻ ድኹዕ በለኒ፣ ኩሉ ግዜ ኣመልካ እዩ። ማዘረይ ግን እንታይ ትፈልጣ እስኪ ሕጂ ጥሕኒ ዶ ዋላ በሶ እናበልካ ትዝንጥላ? ጥሕኒ ይብላ ኣኸ፣ ገጽ ጥሕኒ። ብቑል ኢለካ ኣለኹ እስኪ። በለኒ ደሓን፣ ኣይትኾሪ ጥራሕ። ተጋግየ ድማ። ብርግጽ ኣደ ክብርቲ እንድያ። ብሓቂ ግን ኣባሃውካ ዓርከይ፣ ንማዘርካ ከቋሽሽ ዝተጠቐምኩሉ ቃል ኣይኮነን። የግዳስ ኣይትኾሪ እሞ፣ ናብቲ ክብሎ ዝሓሰብኩ ክመልሰካ። በል እስኪ ወዲ ሕራይ ክንሰምዓካ። ነዚ ኩሉ ከሰሓሕበና ዝጸንሐ ጉዳይ ቀንዲ ጠንቂ ናትካ ባህሪ እዩ፣ ኣባሃውካ ዓርከይ። ኣነ ድየ ማዘርካ ጸሪፈልካ? ኖ፣ ቅድም ሓሳበይ እሞ ክውድእ ጽን ኢልካ ስምዓኒ። ኣብ ዝኾነ ጉዳይ ምሉእ ስእሊ ከይሓዝካ፣ እኹል ሓበሬታ ከይጨበጥካ፣ ምንጪ ከየረጋገጽካ፣ ስለ ዝተባህለ ጥራሕ ከም ቅቡል ምውሳድ ፍጹም፣ ፍጹም፣ ፍጹም ክእረም ዝግብኦ ባህርያት እዩ። ሓደ ሰብ እንተ ብገርሁ እንተ ብጉርሑ ኣንከስ ዘበለካ ጫፍ ሓበሬታ ሒዝካ ከም ንፋስ ዓውዲ ንየማን ንጸጋም ምዝራው መወዳእትኡ ኣይጽቡቕን ኣባሃውካ ዓርከይ። ከመይ ማለት? ካብዛ ናይ ሎሚ ቅነ ወራውረ እንድያ ተዕላልና ጀሚራ። ሰብኣይ ተኻሪጁ ኢልካኒ። ናተይ ግብረ መልሲ እንታይ ምዃኑ ከየረጋገጽካ ተሸርሺርካ። ከይትሽርሸር ኢለ ሓሳበይ ከብርሃልካ ኣተንብህ ምስ ኣበልኩ መሊስካ ሃሊልካ። ትሃልል ኣለኻ ኢለ ክመልሰካ ቃል ኣምሉቕ ምስ ኣበልኩ ገንፊልካ። ከይትግንፍለኒ ኢለ መደበሲ ዝኸውን ቃላት ወስ እንተበልኩ ኸኣ ኣጉሪዕካ በለኒ እሞ ሓደ ኣፊቱ እንታይ ደኣ? ከይበልኩኻ እንደሞ ግዒርካ እንታ ኣባሃውካ ዓርከይ። ኣነ ዶ? ኣይትሕረቕ ኣባሃውካ ዓርከይ። የግዳስ ኣብቲ ቁም ነገር እሞ ክመልሰካ። ኣባሃውኪ ሕጂ እውን ሓደ ንጹር ነገር ክነግረካ ሓዘኒ። ሕራይ ሓዝኩኻ። ይትረፍ ኢሳያስ ሃይለ ስላሰ እውን ሞይቱ ኣይሞተን እንዳተባህለ ንዓመታት ሰባት ኣማጒቱ እዩ። ኢሳያስ ሞተ ኣይሞተ ንዓና ዝፈይዶ ፋይዳ የለን። ሰብ እዩ። ውዒሉ ሓዲሩ መዋቲ እዩ። ሞይቱ ኣይሞተን እንዳበልካ ግዜኻ ምብኻን ኣየድልን። ንሱ መዋቲ፣ ስርዓቱ ፈራሲ፣ ማይ ቤቱ ጸናቲ ምዃኑ ኣሚንና፣ ንሎሚ፣ ንጽባሕ፣ እቲ ዝሕሸና ኣብ ባይታ ምስራሕ እዩ ውራይና ክኸውን ዝግባእ። ጽቡቕ ኣለኻ ጸረ ምልካ ዓርከይ። ጽናሕ ኣይወዳእኹን። ከምቲ ዓንተቦ እውን ዘተንባህኩልካ፣ ዘለናዮ ግዜ ዘበነ ሓበሬታ ከም ምዃኑ መጠን፣ ኣብ ኣጠቓቕማ ሓበሬታ ንቕሓት ተዘይሃልዩና፣ ብዝተቐናበረ ናይ ፈጠራ ወረ መኣዝንና ጠፊኡና ኣብ ዕንክሊል ክንነብር ኢና። ጸላእትና ነቲ ናይ ሓበሬታ ሲስተም ብግቡእ እዮም ዝጥቀምሉ ዘለዉ። ይዕወትሉ ከኣ ኣለዉ። ንሕና ግን ንሶም ኣብ ዘዝፈጠርዎ ህቦቡላ ንየማን ንጸጋም ክንወዛወዝ መጻወቲ ኮይንና ንተርፍ ኣለና። ነቲ ዓውዲ ናቶም ዘሰስን ኣማራጺታት ብምውሳድ ንዕንወትና ኢና ንሰርሕ ዘለና። ንስኻን ከምዚ ከማኻን ብውልቀ ሚድያ ንውንን ኢና ትብሉ ዜጋታት እውን ረብሓኹም ካብ ናይ ህዝብን ሃገርን ረብሓ ከም ዘይፍለ ብግቡእ ተገንዘቡ። ዘይጠቕማ ናይ ዩትዩብ ሳናቲም ክትምእረሩ ክትብሉ ኣፍራሲ ፕሮፓጋንዳ ጸላእቲ ካብ ምውዕዋዕ ተቖጢብኩም እቲ ንህዝብኹም ዝጠቅም፣ ንህዝብኹም ዝምህር፣ ዘነቓቕሕ፣ ናብ ሓድነት ዘምጽእ ስታይል እንተተኸቲልኩም እቲ ሓንፋሽ ወረ እውን እኮ ባይታ ኣይክረክብን እዩ። ኣማን ብኣማን ጸረ መልክዕ ዓርከይ። ስለዚ ወስለዚ ኩልና ኣብቲ ዝተዋፈርናሉ ዓውደ ንጥፈት ሓላፍነታውያን ንኹን። ናይ ህዝብን ሃገርን ሓላፍነት ኣብ ዝባንና ከም ዘሎ ኣይንስሓቶ። ሃገር ማለት እኮ ህዝቢ ማለት ንሕና ኢና። ስለዚ ብገዛእ ነብስና ኣይንቐልድ።